ከመይ ጌርኩም ንናይ ጓል ርሕሚ ክትደርዝዎ ከም ዘለኩም ክሕብረኩም እየ። ኩሉ ግዜ ኣብ ግዜ ጾታዊ ርክብ ናይ ወዲ መትሎ ናብ ርሕሚ ሰንጢቑ ምስ ዝኣቱ ጥራይ ንዛ ጓል ዘዕግባ ይመስለና። ግን ካብዚ ንላዕሊ በንጻሩ ናይ ጓል ጉድብ ክትንክፍ ኣለዎ። ምናልባት ብተደጋጋሚ ግዜ ጉድባኣ ገለ ክበሃል ንሰምዕ ኢና። እንተኾነ ግን ሕጂ እውን ደጊመ ክዛረቦ ዝደሊ ነገር እንተሎ፣ እቲ ዝለዓለ ጓል ክትዓግበሉ ትኽእል ቦታ ኣብ ጉድብ እዩ ዘሎ። ስለዚ ጉድባኣ ብኸመይ ኣገባብ እዩ ክትንከፍ ዘለዎ፣ ብኸመይ ክድረዝ ኣለዎ ንዝብል ሸውዓተ ሜላታት ኣለዉ። ነዞም መገድታት ብዝግባእ ዝፈልጦም ሰብ እታ ጓል ልባ ክሳብ ዝጠፍኣ ከም ዘይትጻወሮ እንዳገበረ ፍሉይ ሰሓቢ ምንቅስቓሳትን ድምጽታትን ክትገብር ትኽእል። ብዘይ ዝኾነ ጸገም ድማ ጅግና ናታ ክኸውን ይኽእል። እምበኣር በቲ ቀዳማይ ስቴፕ ክንጅምር። ከም ዝመስለኒ ናይ ጓል ጉድብ ኣበይ ከም ዘሎ ዘይፈልጥ ሰብ ኣሎ ኣይብልን እየ። ግን ምናልባት ዘይትፈልጥዎ ሰባት እንተ ደኣ ሃሊኹም፣ ኣብ ጥቓ ርሕሚ ቁሩብ ልዕል ኢሉ ኣብ ጫፍ ዝረአ ቁሩብ ቅይሕ ዝበለ ሕብሪ ዘለዎ እዩ። ስለዚ ነዚ ቦታ ከመይ ጌርኩም ኢኹም ክተናኽፍዎ ዘለኩም ንዝብል ድማ ብሓደ ኣጻብዕትኹም ቀሰይ ኣቢልኩም ክትደርዝዎ ኣለኩም። እዚ ብጣዕሚ ኣገዳሲ ጉዳይ እዩ። ቅድሚ ከምኡ ምግባርኩም ግን ኣጻብዕትኹም ተሓጺብኩም ክትጸርዩ ይግባኣኩም። ዝኾነ ባክተርያ ወይ ድማ ካልእ ረኽስታት ከይፈጥሩ መታን ነዚ ብጣዕሚ ብጽሬት ክንሕዞ ኣለና። እምበኣር ድሕሪ እዚ ክንገብሮ ዘለና ነገር ህድእ ብዝበለ ምንቅስቓስ ጉድባኣ ካብ ላዕሊ ናብ ታሕቲ ብህድኣት ከነንቀሳቕሶ ኣለና። ዝተወሰነ ግዜ ብዘይ ምቁራጽ እንተ ደኣ ደራሪዝናዮ ኣዝዩ ውጽኢታዊ እዩ። ኣብ መንጎኡ እውን እንተ ደኣ ደሊና ቁሩብ ሓይሊ ብምጥቃም ንላዕሊ ንታሕቲ እንዳገበርና ምስ እንደርዞ ልዑል መጠን ስምዒት ክስምዓ ብጣዕሚ ወሳኒ ኣገባብ እዩ። ርሕማ ናይ ምትርካስ ጸገም እንተለዋ ድማ ኣድላዪ እንተ ደኣ ኮይኑ ከለስልስዎ ዝኽእሉ ዘይቲ ክንጥቀም እውን ንኽእል ኢና። እዚ እቲ ቀዳማይ ቀንዲ ዝበልክዎ ሜላ እዩ። ካልእ ድማ ኣብ ጫፍ ናታ ርሕሚ ኣብቲ ብኽልተ ጎኒ ብየማንን ብጸጋምን ዝርከብ ከናፍር ናይቲ ርሕሚ ቀሰይ ጌርና እናደረዝና ምስ እንትንክፎ ብጣዕሚ ጽቡቕ ውጽኢት እዩ። ደጋጊምና ቀሰይ እንዳገበርና ናይ ሃ ዓይነት ብዘለዎ ቅርጺ ጌርና ካብቲ ዘለዎ ከናፍር ቁሩብ ንውሽጢ እትው ኢልና ምስ እንደርዛ ብጣዕሚ ልዑል ዝኾነ ስምዒት እዩ ዝፈጥረላ። ምኽንያቱ እዚ ጫፍ ከናፍር ናይ ርሕሚ ንስምዒት ሰንሲቲቭ ስለ ዝኾነ ብኣመልካቲትን ብዓባይቶን ኣጻብዕትኹም ተጠቂምኩም ብኽልተ ጫፍ ንዘለዉ ከናፍር ንውሽጢ እትው ኢልና ካብ ላዕሊ ናብ ታሕቲ ቀሰይ ጌርና እንዳደራረዝናያ ዓለማ ክሳብ ትርኢ ደስታ ፈጢርላ ልዕሊ መጠን ኣብ ሓጺር ግዜ ኣስተማቒራቶ ዘይትፈልጥ ፍሉይ ዕግበት ከኣ ክስምዓ እዩ። ንነዊሕ ግዜ ኣብ ስምዒት ኣትያ መራኺ ድምጽታት እናኣስመዐት ንእትገብርዎ ርክብ ብዝግባእ ከተስተማቕሮ ትኽእል እያ። እንተኾነ ግን ነዚ ዝብለኩም ቦታ ጥራይ ብምትንካፍ ወዲኣ ከተፍስስ ኣይትኽእልን። ግን ብጣዕሚ ደስ ዝብል ስምዒት ክስምዓ እዩ። ኣብዚኣ ግን እቲ ወዲ ብጣዕሚ ስምዒቱ ብምቁጽጻር ንሳ ብላዕሊ ኮይና ንጾታዊ ኣካሉ ስለ ትትንክፎ ንኸእትዎ ድማ ክህወኽ የብሉን። ቀስ ኢልኩም ኣድህቦኹም ኣብ ምድርራዝን ኣብ ምስዓምን ብምግባር እቲ ንሳ ትዳለወሉን እትደልዮን ግዜ ክሳብ እትበጽሕ ተጸሚምካ ስምዒትካ ድማ ሓልዎ። ዕድል እንተ ደኣ ሂብካያ ኣብቲ ክትጻወረሉ ዘይትኽእል ደረጃ ምስ በጽሐት ባዕላ ድማ ክትእትዎ ክትህወኽ እያ። ነዚ ንውሕ ዝበለ ግዜ ከድልየካ ስለ ዝኽእል ዓቕሊ ድማ ከድልየካ እዩ። እንተ ደኣ ከተቀላጥፎ ደሊኻ ቃላት ብምጥቃም ኣብ መንጎ ሰለፋ የእዳውካ ተጠቂምካ ክሳብ ጫፍ ጾታዊ ኣካላ እንዳደረዝካ ነቲ መስርሕ ድማ ከተቀላጥፎ ትኽእል። ሓደ ሓደ ንሳ ብፍሉይ ክትትንክፎ እትደሊ ቦታ ክህሉ ይኽእል ስለ ዝኾነ፣ ንኣብነት ነቲ ብቐሊሉ ትረኽቦ እናተናኸፍካ፣ ብፍላይ ድማ ነቲ ጫፍ ኣጥባታ ብምድርራዝ ኣብ ገጻ ዝመጽእ ስምዒታት እናተዓዘብካ ጾታዊ ኣካልካ ዘይኮነ የእዳውካ ብምጥቃም ኣብ ጾታዊ ኣካላ ክትደራርዛ ድማ ጀምር። እዚ ብጣዕሚ ሓጋዚ እዩ። ኣብ ካልኣይ ስቴፕ ቅድሚ ምእታውኩም ከተረጋግጾ ዘለካ ሓደ፣ ጾታዊ ኣካልካ ንኽትእቱ ንሳ ተዳልያ ድያ ኣይተዳለወትን ክትፈልጥ እንተ ደኣ ደሊኻ፣ ኣብ ገጻ ዝረአ ስምዒታት ወይ ድማ በቲ ንሳ ተውጽኦ ድምጽታት፣ ቀንዲ ድማ እቲ ዝትርክስ ጾታዊ ኣካላ ምዕዛብ ድማ የድልየካ። ንኽትፈልጦ እንተጸጊምካ ድማ፣ ባዕላ ክትቆጻጸሮ ዘይትኽእል ደረጃ ምስ በጽሐት፣ ባዕላ ድማ ክትነግረካ ትኽእል እያ። ኣብዚ ሰዓት እዚ እኹል ፈሳሲ ወይ ድማ ጾታዊ ኣካላ ኣጸቢቑ ዝተርከሰ ምስ ዝኸውን፣ ንኽልቴኹም ዝሕጉስን ቃንዛ ዘይብሉን ርክብን እዩ ዝኸውን። ብላዕሊ ኮይና ጾታዊ ርክብ ኣብ ትገብረሉ ግዜ፣ ናይታ ጓል ምንቅስቓስ ብጣዕሚ ስሎው ዝኾነ ክኸውን ኣለዎ። ብጣዕሚ ትቕልጥፍ እንተ ደኣ ኮይና፣ ወይ ድማ ሕቖኣ ንድሕሪት ትመልሶ እንተኾይና፣ ናይቲ ወዲ ጾታዊ ኣካል ድማ ክትሃስዮ ትኽእል። ንታሕቲ ክትወርድ እንከላ እውን ከምኡ ብቐስ ዝበለ ምስ ዝኸውን፣ ፍሕኛ ናይቲ ወዲ ድማ ኣይህሰይን። ኣቀማምጣ ምቕያር ኣብ እትደልዩሉ ግዜ፣ ጾታዊ ኣካልካ ቀስ ጌርካ ብምውጻእ፣ ኣብ ዓራት ዝግበሩ ኣቀማምጣ ክትቀያየሩ ድማ ኣዝዩ ተመራጺ እዩ። እታ ናይ መወዳእታ ትጥቀመላ ኣቀማምጣ፣ ንኣብነት ኣድኒንካ ብድሕሪት ኮይንካ እትገብሮ እዩ። ኣብዚ እዋን እዚ ዕላማኹም ብሓንሳብ ንምውዳእ እዩ። ስለዚ ቅድሚኣ ፈጺምካ ከይትውድእ ምቁጽጻር ከድልየካ እዩ። ንኣብነት ኣብዚ ናይ መጠረሽታ ብድሕሪት ኮይንካ እትገብረሉ ምንቅስቓስካ ደው ምስ እተብል፣ ባዕላ ክትደፍአካ ወይ ድማ ክትንቀሳቐስ ምስ እትጅምር፣ ኣብዚ እዋን እዚ ትውድእ ኣላ ማለት እዩ። ስለዚ እቲ ቴምፖ እንዳሓለኻ ብሓንሳብ ክትውድኡ መታን፣ እቲ ትገብሮ ምንቅስቓስ ብሰለስተ ዕጽፊ ከተቀላጥፎ ድማ።